ዳግማይ ሰላምታና ተቐበሉ ክቡራት ሰማዕትና። ካብዚ ቀጺሉ ብዓወት ኣረጋይ ዝዳሎ ኣፍሪቃ ኣብ ሰሙን እዚ ክቐርበልኩም። ናይ ሎም ረቡዕ ትሕዝቶና ንቀዳማይ ሚኒስተር ኢትዮጵያ ኣብይ ኣሕመድ ኣመልኪታ መጽሔት ኒው ዮርከር ኣብ ዘቕረበቶ ጽሑፍ ዘተኮረ ክኸውን። ሰናይ ምክትታል። ናይ ሰላም ኖበል ብምሽላሙ ክብሪ ዝረኸበ ኣብይ ኣሕመድ ኲናት ሓድሕድ ኣናኺሱ ዶ? ዘ ኒው ዮርከር። ቀዳማይ ሚኒስተር ኢትዮጵያ ኣብይ ኣሕመድ ምስ ኤርትራ ዝነበረ ን20 ዓመት ዝቐጸለ ናይ ዶብ ግጭት ብሰላም ከም ዝውዳእ ብምግባሩ ተሸላሚ ሰላም ኖበል ክኸውን በቒዑ እዩ። ሃገሩ ኢትዮጵያ ናብ ሓድነት ዘምርሐ መልእኽተኛ እውን ተባሂሉ። ሕጂ ግን ሃገሩ ይበታትን ኣሎ ክብሉ ነቐፍቲ ይኸስዎ ክብል ኣብ መጽሔት ዘ ኒው ዮርከር ዝጸሓፈ ጆን ሊ ኣንደርሰን እዩ። ዘ ኒው ዮርከር ኣብ ሕቡራት መንግስታት ኣሜሪካ ዝመደብራ ሰሙናዊት ትሕተም ኮይና ካብ 1925 ኣትሒዛ ን97 ዓመት ዝቐጸለት ህብብቲ መጽሔት እያ። ኣብ ፖለቲካዊ፣ ማሕበራዊ፣ ባህላዊ፣ ስነ ጥበባውን ካልእን ጉዳያት ኣተኪራ ድማ ጽሑፋት ተአንግድ። ጸሓፊ ጆን ሊ ኣንደርሰን ብወገኑ ደራሲ፣ ጸሓፊ ታሪኻዊ ህይወት፣ ምርምራዊ ጋዜጠኛ፣ ናይ ኲናት ወሃቢ ዜና ወይ ሪፖርተር ኮይኑ ኣብ ዝተፈላለየ ናይ ኲናትን ግጭትን ቦታታት ብምኻድ ጸብጻብ ዜናን ጽሑፋትን ዘቕረበ፣ ንመራሕቲ፣ ተቓለስቲ፣ ውልቀ መለኽትን ካልኦትን ብምርካብ ዘዘራረበ፣ ናይ ሁጎ ቻቬዝ፣ ፊደል ካስትሮ፣ ቸ ጉቬራን ኣጉስቶ ፒኖቸን ዝኣመሰሉ ታሪኽ ዝጸሓፈ ሰብ እዩ። ጆን ሊ ኣንደርሰን ብዛዕባ ቀዳማይ ሚኒስትር ኣብይ ኣሕመድ ንምጽሓፍ ናብ ከተማ ኣዲስ ኣበባ ዑደት ብምግባር ኣብኡ ወሪሑን ምስቲ ቀዳማይ ሚኒስተርን ካልኦት ላዕለዎት ሰበ ስልጣንን ተራኺቡን ተዘራሪቡን ነይሩ። ንሱ ንዑደቱ መልኪቱ ናይ 1 ሰዓት ንባብ ዝኸውን ጸብጻብ ኣብ መጽሔት ዘ ኒው ዮርከር ጽሒፉ ኣሎ። ገለ ካብቲ ጽሑፍ ድማ ከምዚ ዝስዕብ እዩ። ኣብ ድርዕቲ መኪና ቶዮታ ላንድ ክሩዘር ተሰቒልና ብዓጀብቲ ዝሓዛ መካይን ተዓጂብና ቀዳማይ ሚኒስተር ኣብይ ኣሕመድ ኣብ ርእሰ ከተማ ኣዲስ ኣበባ ኢትዮጵያ ኣዛዊሩኒ። ከም ሕቡን ፖለቲከኛ ኣብ ቀረባ ግዜ ካብ ዘሰላሰሎም ሲቪላውያን ፕሮጀክትታት ፓርክ፣ ሃገራዊ ላይብረሪ፣ ናይ ኢድ ስራሓት ዕዳጋ ተዘዋዊርና። ኣብ ሓደስቲ ዝስራሕን ዝተዓራረ ዘሎን ህንጻታት ማእከላይ ቤት ጽሕፈት ፖሊስ፣ ሚኒስትሪ ዕደና፣ ማእከል ሰብ ሰርሖ ብልሒ፣ ሚኒስትሪ ምክልኻል፣ ካልእ ህንጻታት በጺሕናን ተዓዚብናን። እቲ ቀዳማይ ሚኒስተር ዘበገሶ ብቐጠልያ ውርሻ ዝፍለጥ ኢትዮጵያ ቀጻልነት ዘለዎ ሕርሻን ንተተካኢ ጸዓትን ተበግሶ ከም ዘለዋ ዘርኢ መዘናግዒ ቦታታት በጺሕና። ኣብ ዕላልና ቀዳማይ ሚኒስተር ኣብይ ኣሕመድ 8 ቢልዮን ኣግራብ ተኺልና ክብል ተጃሂሩ። ንዘካየድናዮ ስራሕ ብዝምልከት ኣብ ዝመጽእ 5 ዓመት ዓለም ኣፍልጦ እንተዘይሂባቶ ብምባል ከም ውዕል ዝኣተወለይ ዘሎ እንተዘየለ ሓውኻ ኣይኮንክን ክብል ተዛሪቡ። ንኢትዮጵያ ዘመናዊት ሃገር ክገብራ ራኢ ከም ዘለዎ ድማ ይዛረብ። ኢትዮጵያ ብብዝሒ ህዝቢ ኣብ ኣፍሪቃ ኣብ ካልኣይ ደረጃ ትስራዕ ሃገር እያ። ድሕሪ ናይጀርያ ማለት እዩ። ኣብ ምብራቕ ኣፍሪቃ ድማ ብቁጠባ ዝዓበየት እያ። እንተኾነ ብብሄራት ዝነቓቕሐት እያ። ሓያሎን ሓድሕዶም ዝጻልኡን ናይ መሬት ምስሕሓብ ዘለዎምን ልዕሊ 80 ብሄራት ኣለዋ። ካብ ክልተ ዓበይቲ ሃይማኖታት ኢትዮጵያ ዝውለድ፣ በዲኡ ካብ ኦርቶዶክስ ተዋህዶ ክርስትያን፣ በቡኡ ድማ ካብ ሃይማኖት እስልምና ዝውለድ ኣብይ ኣሕመድ፣ ወተሃደርን ኣባል ስለላን ዝነበረ ኮይኑ፣ ኣብ 2018 ናብ ስልጣን ክመጽእ እንከሎ፣ ንዝተመቓቐለት ሃገሩ ክፍውስ ቃል ብምእታው እዩ ነይሩ። መደመር ማለት ምድማር ዝብል፣ ህዝቢ ናብ ሓደ ምጺእካ ሲነርጂ ምፍጣር ዝብል መሪሕ መትከል ሒዙ ድማ ተበጊሱ። ወዲ 46 ዓመት ኣብይ ኣሕመድ፣ ማእከላይ ቁመቱን ዝለብሶ ክዳውንትን ካክን ካምቻን ርኢኻ፣ ምስ ናይ ወጠጦ ቅርጺ ዘለዎ ጭሕሙ ዝወድዮ መነጽርን ርኢኻ፣ ምስ ዕዉት ነጋዳይ ወይ ደላላይ ተመሳሲሉካ ክትደናገር ትኽእል ኢኻ። ናብ ስልጣን ምስ ደየበ፣ ጽቡቕ ዝተሸጠት መደመር እትብል መጽሓፍ ናብ ዕዳጋ ዘርጊሕዮ። ንነብሱ ናይ ንቕሓት መዳሪ እዩ ዝሓስባ። ምስኡ ከተዕልል እንከለኻ፣ ዝበዝሕ እዋን ዝዛረብ ንሱ ባዕሉ እዩ። ኣብ መንጎ ድማ ርእይቶ ይሓትት። ርእስኻ ብምንቕናቕ ጥራይ ምስኡ ክትሰማማዕ ኣይደልን እዩ። እንታይ ትሓስብ ኣለኻ ክፈልጥ ይደሊ እዩ። እዚ ኮይኑ ግን ምስ ትህቦ ርእይቶ ኣይሰማማዕን እዩ። ብናቱ ጥራይ ክኸይድ ኣለዎ። ኣብይ ኣሕመድ ናብ ስልጣን ምስ ደየበ፣ ብዙሕ ዘይተጸበዮ ሃንደበት ምስ ኤርትራ ዝነበረ ን20 ዓመት ዝቐጸለ ናይ ኣማኢት ኣሽሓት ህይወት ዝቐጸፈ ናይ ዶብ ግጭትን ተጻብኦን ብሰላም ከም ዝውዳእ ገይሩ። ኣምሳያኡ ድማ ናይ ሰላም ሽልማት ኖቤል ተዋሂቡ። እቲ ሽልማት ኣብ ዝዕደለሉ ከተማ ኦስሎ ኖርወይ ተረኺቡ ኣብ ዝሃቦ ቃል፣ ናይ ሰላም ምቅሊትና ቅድሚ ምዕዳግና፣ ሰላም ዝህቡ ናይ ፍቕሪ፣ ይቕረ ምብህሃልን ዕርቅን ዘራእቲ ናብ ልብታትን ኣእምሮን ዜጋታትና ክንተክል ኣለና ክብል ተዛሪቡ ነይሩ። እንተኾነ መንፈስ ናይ ዕርቂ ኣብ ኣብይ ዝመርሓ ኢትዮጵያ ኣይዓንበበን። ኣብ ሕዳር 2020 ድሕሪ 11 ኣዋርሕ ስልማት ሰላም ምዕዋቱ ኣብ ትግራይ ግጭት ገንፊሉ። ሰራዊት ኣብይ ድማ ኣብ ኣስካሕካሒ ዓሌታዊ ቅትለት፣ ዓመጽ ደቂ ኣንስትዮ፣ ጃምላዊ ምርሻንን ተኣሊኾም። ዓሰርታት ኣሽሓት ተጋሩ ናብ ጠረፍ ዓጸቦ ኣምሪሖም። ሓያሎ ድማ ናብ ሱዳን ተሰዲዶም። እዚ ኲናት እዚ ብዛዕባ ኣብይ ኣሕመድ ክትዕ ኣለዓዒሉ። ደገፍቱ ናይ ለውጢ ሰብ ምዃኑ ይኣምኑ። ኣብ ልዕሊ ኣቐዲሞም ንኢትዮጵያ ዝመርሕዋ ዝነበሩ ብልሽዋት ዝበሃሉ መራሕቲ ኣዝዩ ህዉኽ ስጉምቲ ምውሳዱ ግን ጌጋ ነይሩ ይብሉ። ነቐፍቱ ድማ ንፖለቲካዊ ስልጣን ክብልን ንገለ ፖለቲካውያን ሓይልታት ከሐጉስ ኢሉ ኢትዮጵያ ናብ ዓሌታዊ ግጭት ከተምርሕ ገይሩ ኢሎም ብምኽሳስ ዝተዋህቦ ናይ ሰላም ሽልማት ክምንጠል ይጽውዑ። ኣብ ኢትዮጵያ ዘሎ ግጭት ዳርጋ ናብ ኩሉ እዩ ዘስፋሕፍሕ ዘሎ። እንተኾነ ኣነ ከም ዝተዓዘብክዎ ኣብይ ኣሕመድ ብዛዕባ እቲ ኲናት ክዛረብ ኣይደልን እዩ። ብዛዕባ ኩሉ ነገር እዩ ዝዛረብ። ነቲ ንሃገሩ ዝውሕጥ ዘሎ ዛዕባ ኲናት ክበጽሕ ከሎ ግን ዋላ ሓንቲ ከም ዘየሎ እዩ ዘምስል። ከተዕልሎ እንከለኻ ፈጺሙ ኲናት ዘየሎ እዩ ዝመስለካ። ተወላዲ ክልል ሶማልያ ዝኾነ ወዲ 76 ዓመት ኑረዲን ፈራሕ ኣብ ሓንቲ ካብ መጽሓፍቱ ፖለቲካ ኢትዮጵያ ከም ሓደ ክፈርስ ዝተወሰነ ህንጻ እዩ ዝሓስቦ። ስርዓት ኣብ ልዕሊ ስርዓት ክቀያየሩ እንከለዉ ድሒሩ ዝመጸ ስርዓት ነቲ ቅድሚኡ ዝነበረ ዝሃነጾ ኩሉ እዩ ዘፍርሶ። ሓድሽ ስርዓት ኣብ ስልጣን ተደየቡ ናይቲ ቅድሚኡ ዝነበረ ሕማቕን ጽቡቕን ብሓባር ደምሲሱ ናብ ባዶ ይመልሶ። መራሕቲ ኢትዮጵያ ናብ ኲናት ዘምርሕ ግጭታት ምፍጣር ንፉዓት እዮም። ግጭት ከመይ ጌርካ ብሰላም ከም ትፈትሕ ግን ዝኾነ ኣምር የብሎምን። ናይ ኑረዲን ፈራሕ ኣበሃህላ ኣብ ታሪኽ ኢትዮጵያ ክትምልከቶ ትኽእል ኢኻ። ኣብ 1974 ንጉስ ሃይለ ስላሴ ብደርጊ ካብ ስልጣን ምስ ተዓልወ፣ ብኮሎኔል መንግስቱ ሃይለማርያም ዝተመርሐ መንግስቲ ብቀይ ሽብር ብራዕዲ እዩ ንኢትዮጵያ መሪሕዋ። ጭካነ ብዝመልኦ ብሰባት ናይ ምርጋጽ ኣካይዳ ድማ ዓሰርታት ኣሽሓት ተቐቲሎምን ናብ ዓጸቦን ጥሜትን ኣምሪሖምን። ኣብ 1991 ደርጊ ብምእላይ ናብ ስልጣን ዝመጸ ምምሕዳር ህወሓት ብዘተኣታተዎ ለውጥታት ኢትዮጵያ ቁጠባዊ ዕቤት ከተመዝግብ ሓጊዞም እዮም። ኣብ ትሕቲኦም እታ ሃገር ቅልጡፍ ምዕባለ ኣመዝጊባ እያ። እንተኾነ ህወሓት ንዝቃወምዎም ኣፎም ከም ዝሕዙ ኣብ ምግባርን ምእሳርን ንፉዓት ነይሮም። ዝተረኽበ ሃብቲ እውን ምስ መንግስቲ ርክብ ናብ ዘለዎምን ጥራይ እዩ ኣምሪሑ። ን27 ዓመታት ንኢትዮጵያ ዘመሓደረ ህወሓት ወይ ኢህወደግ ዘተኣታተዎ ነታ ሃገር ብክልላት ከፋፊልካ ናብ ዓበይቲ ብሄራት መቓቒልካ ብፈደረሽን ምግዛእ ጠንቅን ዘራእቲ ናይ መጻኢ ዓሌታዊ ምክፍፋልን ክኸውን ሓጊዙ። እዚ ነቶም ብዕቤቶም ድሕሪ ኦሮሞ ኣብ ካልኣይ ደረጃ ዝስርዑን ንነዊሕ ዓመታት ንኢትዮጵያ ዘመሓድሩን ኣምሓሩ ኣየሐጎሶምን። ናቶም ከም ዝኾነ ዝገልጽዎ ምዕራባዊ ትግራይ ናብ ክልል ትግራይ ምእታዉ እውን ሕጉሳት ኣይነበሩን። ኣብ 2012 ሃይለማርያም ደሳለኝ ዝተባህለ ካብ ተጋሩ ወጻኢ ተወላዲ ብሄረ ወላይታ ቀዳማይ ሚኒስተር ኮይኑ ስልጣን ሒዙ። እንተኾነ ተጋሩ ዝበዝሕ መሓውራት መንግስቲ ዝቆጻጸሩ፣ ሰራዊት ዝመርሑ፣ ቁጠባ ዘንቀሳቕሱ ኮይኖም ቀጺሎም። እዚ ብፍላይ ንኦሮሞ ኣየሐጎሶሙን። ብፍላይ ድማ ከተማ ኣዲስ ኣበባ እናዓበየት ብምምጻኣ፣ እሞ ድማ መሬት ኦሮሞ ብዘይ ካሕሳ ክውሰድ ብምጅማሩ፣ ዝተላዕለ ሰላማዊ ሰልፍታትን ናዕብን ሃይለማርያም ደሳለኝ ብፍቓዱ ካብ ስልጣን ክእለ ኣገዲዱ። እዚ ንኣብይ ኣሕመድ ሓድሽ ማዕጾ ከፊቱሉ። ኣብይ ኣሕመድ መሰናኽላት ናይ ምፍታሕ ፍሉይ ዓቕምን ክእለትን ኣለኒ፣ መጻኢ ክርእን ክቕልስን ይኽእል እየ ብምባል ኣብ ገዛእ ርእሱ ዘይነቓነቕ ተኣማንነት ኣለዎ። ኣብይ ቅድሚ 30 ዓመት ቀዳማይ ሚኒስተር ክኸውን ምዃነይ ንብጾተይን የዕሩኽተይን ይነግሮም ነይረ። ግን ኩሉ ሰብ ከም ላግጺ ይወስዶ ነይሩ። እንተኾነ ዝበልክዎ ኣተግቢረዮ ክብል ይዛረብ። ንሱ ብምቕጻል፣ እንሄለ ድማ ቀዳማይ ሚኒስተር ኮይነ ምስ ኤርትራ ውዕል ሰላም ገይረ፣ ድሕሪዚ ንሚኒስተር ወጻኢ ጉዳያት ናይ ሰላም ስልማት ኖበል ዝወስድ ዶ ይመስለካ ኢለ ሓቲተዮ ነይረ። እንተኾነ እቲ ሚኒስተር ወጻኢ ጉዳያት ኩሉ ዝበልካዮ ጌርካዮ ኢኻ። ኣብዚኣ ግን እንድዒ ርግጸኛ ኣይኮንኩን ኢሉኒ። እንተኾነ ሕጂ እውን ከም ዝበልክዎ ተዓዋቲ ሽልማት ሰላም ኮይነ ክብል ይትዕነን። ኣብይ ኣሕመድ መራሒ ክኸውን ኢሉ ዝሓስብ ኣይነበረን። ኣብ ሰራዊት ኣብ ናይ ኮሎኔል ማዕርግ ድሕሪ ምብጽሑ ናብ ፖለቲካ ኣምሪሑ። ኣቐዲሙ ኣብ ዝነበረ መንግስቲ ሚኒስተር ስነ ፍልጠትን ቴክኖሎጅን፣ ቀጺሉ እውን ምክትል ፕሬዚደንት ክልል ኦሮምያ ኮይኑ ኣገልጊሉ። ንሱ ኣቐዲሞም ንዝነበሩ ቀዳሞት ሚኒስተራት ሓደ መዓልቲ ክትክኦም ምዃኑ ይነግሮም ከም ዝነበረ ይዛረብ። ሓደ መዓልቲ እናዕለልና ይብል ጸሓፊ ጆን ሊ ኣንደርሶን፣ ኣብይ ኣሕመድ ትፈልጥ ዲኻ? ኣብ ኢትዮጵያ ንቀዳማይ ሚኒስተር ክትክኣካ እየ ክትብሎ ከቕትለካ ዝኽእል ዘረባ እዩ። እንተኾነ ኣነ ብዘይ ፍርሒ ዝብሎ ነይረ ክብል ነጊሩኒ። ኩነታት ኢትዮጵያ ንምርግጋእ ካብ ብሄረ ኦሮሞ ናብ መሪሕነት ክመጽእ ነይርዎ። ኣብይ ኣሕመድ ኣባል ባይቶ ብምንባሩ ብቐሊሉ ናብ ስልጣን ክድይብ ሓጊዝዎ እዩ። ኣብ ስልጣን ምስ ደየበ ኣብ ሓጺር መዓልታት እሱራት ፈቲሑን ተስፋ ዝህቡ ለውጥታት ኣተኣታትዩ፣ ብብዙሓት ድማ ተኣምር ተባሂሉ ስሙ ልዒሉ ተጸዊዑ። ኣብይ ኣሕመድ ኣብ ሃገሩ ለውጢ ይገብር ከም ዘሎ እዩ ብተኣማንነት ዝዛረብ። ዝገበሮ ለውጢ እውን ድሮ ይረአ ከም ዘሎ ይገልጽ። እንተኾነ ብገንኡ እዩ ኣብ ኢትዮጵያ ምፍሕፋሓት ክረአ ጀሚሩ። ንተጋሩ ካብ ዝመርሖ መንግስቲ ኣልይዎም። ህወሓት ንዝሃነጽዎ ፖለቲካዊ መስርሕ ኢህኣደግ ኣፍሪሱ ብሰልፊ ብልጽግና ተኪእዎ። ህወሓት ግን ኣብቲ ዝተመስረተ ሓድሽ ሰልፊ ምጽንባር ኣብዮሞ። ሰበ ስልጣን ህወሓት ናብታ ናይ መጀመርታ ዕርዶም ዝነበረት ክልል ትግራይ ዳግማይ ተኣኻኺቦም። ኣብ 2020 ኣብይ ኣሕመድ ምልባዕ ኮቪድ-19 ምኽንያት ብምግባር ዝካየድ ዝነበረ ሓፈሻዊ ምርጫ ንኻልእ እዋን ምስ ኣሰጋገሮ ቀዳሞት ዝተቃወምዎ ህወሓት ነይሮም። ንሶም ተቃዊሞም ጥራይ ዘይኮነ ናይ ገዛእ ርእሶም ምርጫ ኣካይዶም 98 ሚእታዊት ድምፂ ብምርካብ ድማ ደብረጽዮን ገብረ ሚካኤል ፕሬዚደንት ክልል ትግራይ ኮይኑ። ኣይጸንሐን ኲናት ትግራይ ተወሊዑ። መራሕቲ ህወሓት ኣብ ልዕሊኦም መጥቃዕቲ ንምክያድ ከተማ መቐለ ንምቁጽጻርን ውዲት ከም ዝተገብረ፣ ነዚ ውዲት ኣቐዲሞም ስለ ዝበጽሕዎ ንምፍሻሉ ናይ ርእሰ ምክልኻል መጥቃዕቲ ከም ዝወሰዱ ይገልጹ። ድሕሪ እዚ ኣብይ ኣሕመድ ኣብ ልዕሊኦም ኲናት ኣዊጁ፣ ኣብ ውሽጢ ሰለስተ ሰሙን ድማ መቐለ ኣብ ኢድ ሰራዊት ፈደራል ኣትያ። ህወሓት ናብ በረኻታት ትግራይ ህልም ኢሎም ጠፊኦም። ኣብይ ኣሕመድ ኲናት ትግራይ ብዓወት ከም ዝተዛዘመ ገሊጹ። ግን ንሱ ነቲ ኲናት ንበይኑ ኣይኮነን ኣካይድዎ። ንጉዳያት ዝሓላለኸን ዘጋደደን፣ ንጸጥታ ቀርኒ ኣፍሪቃ ኣብ ዋጋ ዕዳጋ ዘእተወን፣ ምስ ኤርትራ ኪዳን ብምግባር ኣብ ልዕሊ ህወሓት ኲናት ምክያዱ እዩ። ንሱ ብተወሳኺ ምልሻ ኣምሓራ ኣብ ኲናት ክኣትዉ ምግባሩ ነቲ ጉዳይ ነዳዲ ኪዕሎ። ኣብ ኤርትራ ዘሎ ጸቓጢ መንግስትን ምልሻ ኣምሓራን ኣቐዲሞም ምስ ህወሓት ኣብ ነዊሕ ዝቐጸለ ምስሕሓብን ቂምታን እዮም ነይሮም። ናይዚኦም ኣብ ኲናት ምጽንባር ድማ ነቲ ኲናት ዝያዳ ከም ዝተሓላለኸ ገይርዎ። ኣብቲ ኲናት ሰብኣዊ ግህሰት፣ መጠነ ሰፊሕ ዓመጽ ደቂ ኣንስትዮ፣ ቅትለት ሰላማውያን ሰባትን ካልእ ኣስካሕካሒ ተግባራትን ከም ዝተገብረ ድሕሪ ምግላጹ፣ ጸሓፊ ጉዳያት ወጻኢ ሕቡራት መንግስታት ኣሜሪካ ኣንቶኒ ብሊንከን ምጽናት ዓሌት ዝካየድ ዘሎ ይመስል ክብል ገሊጽዎ ነይሩ። መንግስቲ ኣብይ ኣሕመድ ኣብ ትግራይ ተገይሩ ንዝበሃል በደል ነጺግዎ እዩ። ድሒሩ ኣብ ዝተዘርግሐ ቪድዮታት ኣዝዩ ዘስካሕክሕ ናይ ሰላማውያን ሰባት መቕዘፍትን ቅትለትን ዘርኢ ብምንባሩ፣ ገበን ኲናት ተኻይዱ እዩ ክትብል ጭብጢ ዝህብ እዩ ነይሩ። ኣብ ሓንቲ ተንቀሳቓሲት ስእሊ ቪድዮ ንኣብነት፣ ልዕሊ 30 ሲቪላዊ ክዳን ዝለበሱ ተቐማጦ ሓንቲ ዓዲ ናብ ጸድፊ ተወሲዶም ብወተሃደራት ፈደራል ክርሸኑን ናብ ጸድፊ ክድርበዩን የርኢ። ኣብ መጋቢት 2021፣ ኣብይ ኣሕመድ ኣብ ኲናት ትግራይ ኤርትራ ምስታፋን ኣብ ልዕሊ ሰብኣውነት በደልን ግፍዕን ተኻይዱ ክኸውን ይኽእል እዩ ክብል ተኣሚኑ እዩ። እዚ ንሓያሎ ተዓዘብቲ፣ ብፍላይ ድማ ምዕራባውያን ኣቖጢዑ እዩ። መንግስቲ ኣብይ ግን ዝገደሶ ኣይመስልን። ድሕሪ እዚ ኣብ ኢትዮጵያ ንትግራይ ዝገለለ ምርጫ ተኻይዱ። ኣብይ ኣሕመድ ተዓዋቲ ናይ 5 ዓመት ኣብ ስልጣን ናይ ምቕጻል ውሕስነት ረኺቡ። ሓድሽ ምጅማር ዝብል ጭርሖ ኣልዒሉ ድማ ዳግማይ ከም ዝተበገሰ ኣፍሊጡ። ኣብይ ኣሕመድ ምስ ጋዜጠኛታት ክዛረብ ኣይደልን እዩ ይብል ጸሓፊ ጆን ሊ ኣንደርሶን። እንተኾነ ንዓይ ግን ፈትዩኒ ነይሩ ይውስኽ። ዘካይዶ ዘሎ ውጥናትን ስርሓትን ከርእየኒ ንመዓልታት እዩ ኣብ ዝኸዶ ሒዝኒ ዝኸይድን ዘዛውረንን ነይሩ ድማ ይብል። እቲ ቀዳማይ ሚኒስተር ዓባይ ትኹን ንእሽተይ ዝገበራ ስራሕ ንኻልኦት ምርኣይ ሓጎስ እዩ ዝፈጥረሉ። መሳርሕቲ ኣብይ እቲ ቀዳማይ ሚኒስተር ናይ ስራሕ ድሌት ዘለዎ ፈጺሙ ዘየዕርፍ ርኩት ሰብ ምዃኑ እዮም ዝገልጽዎ። ሓያሎ ነቐፍቱ ግን 10 ግዜ ሓሳቡ ዝቐያይርን ኣዝዩ መናውን ከም ዝኾነ፣ ሓደ ሓሳብ ኣንቂሉ ክዛረብ ይጸንሕ እሞ ብግስ ከይበለ ካልእ ሓሳብ ዝሓስብ፣ ኩሉ ከይሓዘ ዝተርፍ ሰብ እዩ ይብልዎ። ሓደ ካብ ኣማኸርቲ ኣብይ ኣሕመድ ክገልጾ እንከሎ፣ ሓደ ሓደ እዋን ኣብ ኢትዮጵያ ሓያሎ ቀዳምነት ክወሃቦም ዝግባእ መሰናኽላትን ኲናትን እንከሎ፣ እቲ ቀዳማይ ሚኒስተር ፍዮሪ ወይ ገረብ ክተክል ከም ዝረአ፣ እዚ ድማ ንሓያሎ ሰባት ከም ዘቖጥዕ ይገልጽ። ኣብይ ኣሕመድ ብዛዕባ ንምንታይ ቀዳምነት ዝወሃቦ መሰናኽላት እንከሎ፣ ገረብ ክተክል ከም ዝመርጽ ክገልጽ እንከሎ፣ ዝሰርሖ ስራሕ ንመጻኢ ወለዶታት ዝዓለመ ከም ዝኾነ፣ ደሓር ድማ ኣብ መሰናኽላትን ሽግራትን ጥራይ ምትኳር ከም ዘየድሊ ይገልጽ። ስቴፋን ደርኮን ኣብ ዩኒቨርሲቲ ኦክስፎርድ ናይ ቁጠባ መምህር እዩ። ንዓሰርታት ዓመታት ድማ ንመንግስታት ኢትዮጵያ ኣብ ምምኻር ሰሪሑ። ስቴፋን ንኣብይ ኣሕመድ ኣመልኪቱ ኣብ ዝሃቦ መግለጺ፣ ኣብይ ንነብሱ ክላለያ እንከሎ ልዕሊ ኩሉ እዩ ዝገብራ። ፍቱው መራሒ ከም ዝኾነ እዩ ድማ ዝኣምን። ራኢኡ ንጹር ኣይኮነን። ኣብ ቁጠባ ዘለዎ ኣረኣእያ፣ ኣብ ከም ሃይማኖት ዘሎ እምነት ደኣ እዩ ዝኣምኖ እምበር፣ ኣብ ሓያል ጻዕርን ነጻ ዕዳጋን ኣይኣምንን እዩ። ኣብ ዘብለጭልጩ ውጥናት ጥራይ ድማ እዩ ዘተኩር ይብል። መብዛሕትኦም ኣብይ ኣሕመድ ዘሰላስሎም ዘሎ ፕሮጀክትታት ኣብ ስልጣን ዝነበሩ ህወሓት ጀመርዎ እዮም። ናቱ ቁሩብ ፍሉይ ዝገብሮ፣ ካብ ኣብ ገጠራት ኣብ ከተማታት፣ ብፍላይ ድማ ከተማ ኣዲስ ኣበባ ኣተኲሩ እዩ ዝሰርሕ። ንሱ ናይ ወጻኢ ሓገዝ ዝደሊ እኳ እንተኾነ፣ ኣብ ትግራይ ብሰንኪ ዝተገብረ ኲናት ግን ዝበዝሕ ናይ ወጻኢ ሓገዝ ደው ኢሉ እዩ። ምምሕዳር ጆ ባይደን እውን ኢትዮጵያ ካብ ኣሜሪካ ክትከስቦ ካብ እትኽእል ሓያሎ ጥቕምታት ዓጺዋ እዩ። እንተኾነ ኣብይ ሓደስቲ መወልቲ ረኺቡ ኣሎ። ኢማራት ዓረብ ሓንቲ ካብ ሓገዝቱ ክትከውን እንከላ፣ ዳርጋ ኩሉ ኣብ ኢትዮጵያ ዘሰላስሎ ዘሎ፣ ብፍላይ ናይ ህንጻ ስራሕ ድማ ብቻይናውያን እዩ ዝካየድ ዘሎ። ኢትዮጵያ ናይ ቢልዮናት ዶላራት ዕዳ ኣለዋ። ዛጊድ ድማ ከመይ ኣቢላ ትመልሶን ዕዳኣ ክትከፍልን ዝኾነ ውጥን የብላን። ኣብ ልዕሊ ዘለዋ ዕዳ ካልእ ዕዳታት እያ ትውስኽ ዘላ። ኣብይ ኣሕመድ ዕዳ ይበዝሕ ከም ዘሎ ይርድኦ እዩ። እንተኾነ ከመይ ኢሉ ከም ዝኽፈል ዝሕግዝ ዝኾነ ውጥን የብሉን። ሓደ መዓልቲ ቁኑዕ ሰብ እንተኾይንካ፣ በጃኻ ጸልየለይ፣ ነዚ ዕዳ ከመሓድሮ ኢሉኒ ይብል ጸሓፊ ጆን ሊ ኣንደርሶን። ምስ ምዕራባውያን ክሰርሕ ከም ዝደሊ፣ እንተኾነ ቻይናውያን ዝያዳ ከም ዝሓገዙ ድማ ገሊጹ ኣሎ። ንሕቡራት መንግስታት ኣሜሪካ ከም ዝፈትዋ እዩ ዝገልጽ ኣብይ። ኣሜሪካ ጽብቕቲ ሃገር እያ። ኣሜሪካውያን እውን ጥዑማት እዮም ይብል። ኣሜሪካ ኣንጻር ኣልቃዒዳ ኣብ ትቃለሰሉ ዝነበረት እዋን፣ ኢትዮጵያ መሻርኽታ እያ ነይራ። ኣንጻር ኣልሸባብ እውን ሰራዊታ ናብ ሶማልያ ልኢኻ እያ። ኣብይ ኣሕመድ ኣብ ሰራዊት ኣብ ዝነበረሉ፣ ኣብ ሓበሬታ ሳይበር ሰሪሑ እዩ። ኣብ ናይ ኣሜሪካ ፕሮግራም እውን ተሳቲፉ። ኣብይ ኣብ ግዜ ኲናት ዒራቕ ኣብ ጎኒ ኣሜሪካ ኮይነ ተቓሊሰ ይብል። ብዛዕባ ኩነታት ሱዳን፣ የመንን ሶማልያን ብዝምልከት፣ ካብ ኢትዮጵያ ኮይነ ስለያዊ ሓበሬታታት ናብ ኣሜሪካ ይልእኽ ከም ዝነበረ ድማ ይገልጽ። ንኣሜሪካ ምተቓለስኩን ምሞትኩን ነይረ ክብል ድማ ይሕብር። እንተኾነ እዚኦም መጺኦም ይብል ምምሕዳር ጆ ባይደን ማለት እዩ። እዚ ምምሕዳር መን እዩ ናይ ብሓቂ ብጻዮም ዘይፈልጡ እዮም ክብል ይነቕፎም። ኲናት ትግራይ ምስ ጀመረ ተጋግዮም ኣንጻረይ ብቓልዕ ምዝራቦም ኣውዲቖምኒ ብምባል ኣመሓዳሪት ዓለም ለኻዊ ምትሕግጋዝ ኣሜሪካ ዩኤስኤይድ ሳማንታ ፓወር ንዓይ ከይነገረት ክትረኽበኒ መጺኣ፣ ኣነ ድማ ነጺገያ ክብል ይገልጽ። እዚ ምስቲ ሰበ ስልጣን ኣሜሪካ ምስቲ መራሒ ክራኸቡ ናይ ቆጸራ ክገብሩ ወጢኖም እሞ ሸለል ከም ዝበሎም ዝሃብዎ መብርሂ ዝጻረር እዩ። ፍሉይ ልኡኽ ኣሜሪካ ኣብ ቀርኒ ኣፍሪቃ ጀፍሪ ፊልትማን ኣብይ ኣሕመድ ራኢ ዘለዎ ሰብ ከም ዝኾነ እዩ ዝዛረብ። እንተኾነ ኣሜሪካ ብጌጋ ከም ዝተረድኣቶ፣ ኲናት ትግራይ ድማ ዕንቅፋት ኮይኑኒ ከም ዝብል ይገልጽ። ልኡኽ ኣሜሪካ ኣብይ ኣብ ትግራይ ዝተገብረ በደል ክሓባብእ ከም ዝፍትን፣ ኣሜሪካ ክትሕግዞ ትደሊ እኳ እንተኾነት፣ ሰብኣዊ በደላት ደው ከየበለ ግን ዝኾነ ነገር ክገብሩ ከም ዘይክእሉ ይገልጽ። ናብ በረኻታት ትግራይ ዓሪዶም ዝነበሩ ህወሓት ንትግራይ ነጻ ኣውጺኦም ጥራይ ዘይኮነስ፣ ናብ ከተማ ኣዲስ ኣበባ ገስጊሶም እውን ነይሮም እዮም። እዚ ድማ ንምምሕዳር ኣብይ ኣሕመድ ውርደት ነይሩ። ሰራዊት ትግራይ ብጸቕጢ ማሕበረሰብ ዓለም እዩ ካብ ኣፍ ደገ ኣዲስ ኣበባ ተመሊሱ። ኣብይ እውን ናይ ኢራን፣ ቱርክን ኢማራትን ናይ ድሮናት ሓገዝ ረኺቡ እዩ። ኣብይ ኣሕመድ ገና ኣብ ሕብረት ኢትዮጵያ ከም ዝኣምን እዩ ዝገልጽ። ሓያሎ ተጋሩ ግን ክፍለዩ ዝምድቡ ብምዃኖም፣ መጻኢ ውህደት እታ ሃገር ኣብ ሓደጋ እዩ ዘሎ። ድሕሪ ኲናት ኣብይ ንተጋሩ ክገልጾም እንከሎ፣ መንሽሮ፣ ሰይጣውንቲ፣ ጸሃያይን ካልእን ዝብሉ ቃላት ተጠቒሙ ነይሩ። ኣገልግሎት ኤሌክትሪክ፣ ባንኪ፣ ንግዲ፣ ቴሌፎንን ኢንተርነትን ካልእን ከይረኽቡ ድማ ዓጺዎም። ኩሉ ዝውሰድ ስጉምቲ ንነገራት ዘጋድድ ጥራይ እዩ። ተወላዶ ብሄረ ኣምሓራ ኣብ ክልል ኦሮምያ ብተደጋጋሚ ብጃምላ ክቕተሉ ጸኒሖም። ኣብይ ነዚ መቕዘፍቲ ኣምሓሩ ሸለል ኢሉ ክሓልፎ እኳ እንተወሰነ፣ ኣብ ፓርላማ ብድሆ ክገጥሞ ብምጅማሩ ግን፣ እቲ መቕተልቲ ግንባር ሓርነት ኦሮሞ ዘበጋገሰዮ እዩ ክብል ነቶም ዕጡቓት ከላግበሎም ፈቲኑ። ኣብ ኢትዮጵያ ዳርጋ ኣብ ኩሉ ከባቢታት እዩ መሰናኽላትን መቕተልቲ ንጹሃት ሰባትን ዘሎ። ኣብይ ኣሕመድ ብዛዕባ እዚ ክዛረብ እንከሎ፣ ከም መራሒ ኣብ ክንዲ መፍትሒ ዘናዲ፣ እዚ ኣባና ጥራይ ኣይኮነን፣ ኣብ ካልእ ዓለም ወላ እውን ኣብ ኣሜሪካ ከም ዘሎ ብምግላጽ እዩ ክሓልፎ ዝፍትን። ናይ ኣብይ ኣሕመድ ኢትዮጵያ ሓያሎ ጽገናን ሕውየትን ዘድልያ ኮይና ኣላ። እንተኾነ ኣብይ ኣሕመድ ህዝብን ሰራዊትን ኢትዮጵያ ብሞራልን ስነ ምግባርን ዝተሃንጸ ሕብረተሰብ ከም ዝኾነ፣ ብዙሓት ሰባት ግን ኣብ ክንዲ ነቲ ጸጽቡቑ ሕሕማቑ ከውርዩ ከም ዝደልዩ ይገልጽ። ጆን ሊ ኣንደርሶን ንወሃቢ ቃል ጌታቸው ረዳ ብቴሌፎን ክረኽቦ ፈቲኑ ነይሩ። እንተኾነ ጌታቸው ኣብ ቴሌፎን ነዊሕ ክዛረብ ከም ዘይክእል፣ ዝሓለፈ እዋን ብቴሌፎን ድሕሪ ምዝርራቡ፣ ድሕሪ ደቓይቕ መንበሪ ገዝኡ ብድሮን ተሃሪሙ ህይወቱ ንስክላ ከም ዝወጸት እዩ ገሊጹሉ። ቴሌፎን ጌታቸው ረዳ ይኹን ካልኦት ሰበ ስልጣናት ኢትዮጵያ ምክትታል ስለ ዝግበረሉ እሞ ኣበይ ከም ዘለዉ ዝሕብር ብምዃኑ፣ ንነዊሕ ቴሌፎን ክዘራረቡ ኣይክእሉን እዮም። ሰራዊት ኣብይ ኣሕመድን ሰራዊት ኤርትራን ንትግራይ ወሪሮም ክሕዝዋ ውጥን ከም ዘለዎም፣ ተጋሩ ድማ እዚ ናይ ህላዌኦም ኲናት ብምዃኑ፣ ካብ ምውጋእ ሓሊፎም ካልእ ዝገብርዎ ኣማራጺ ከም ዘይብሎም እዮም ዝገልጹ። ሓያሎ ዓለም ለኻውያን ተዓዘብቲ፣ ሰራዊት ኢትዮጵያን ኤርትራን ካብ ሓይልታት ትግራይ ዘውረድዎ ብዝተዓጻጸፈ ዕንወት ከም ዘውረዱ እዮም ዝገልጹ። ውድብ ሕቡራት ሃገራት ኣብ ዘውጽኦ ጸብጻብ፣ ኣብ ኢትዮጵያ ብኹሎም ወገናት በደል ኣብ ልዕሊ ሰባት ከም ዝተፈጸመ፣ ሰራዊት ኢትዮጵያ ምስ መሻርኽቱ ድማ ሰፊሕ መቕዘፍትን ዓመጽ ደቂ ኣንስትዮን ከም ዝፈጸሙ፣ ደብዳብ ነፈርቲ ኣብ ልዕሊ ሰላማውያን ሰባት ዝቐትል ዘሎ ናይ ኣልማማ መጥቃዕቲ የካይዳ ከም ዘለዋ፣ ኣብ ልዕሊ ህዝቢ ትግራይ ተጸኒዑ ዘሎ ክባን ክርደናን ድማ ናይ ሚልዮናት ሰባት ህይወት ኣብ ሓደጋ የእትዩ ከም ዘሎ ይገልጽ። ኣብይ ኣሕመድ ናይዚ ዘመን እዚ ናይ ኢትዮጵያ መራሒ እኳ እንተኾነ፣ ኣብ ሃገሩ ብፍላይ ድማ ኣብ ትግራይ ዘሎ ኩነታት ከመይ ኢልካ ይዕረ፣ ዝኾነ መፍትሒ የብሉን ዝብል መደምደምታ ጆን ሊ ኣንደርሶን እዩ። እቲ መራሒ ካብ ጉዳያት ክፈትሕ፣ ናብ ካልእ ኲናት ወይ መሰናኽል ከም ዘየለ ዘምስል ፕሮጀክትታት ከቋምት ከም ዝፍትን፣ እንተኾነ ጉዳይ ኢትዮጵያ ሓንሳብ ዓይንኻ ሰብ ምስ ኣበልካ ጥራይ ክፈራርስ ዝኽእል ኩነት ከም ዝኾነ እዩ ዝግለጽ። ኣብ ኢትዮጵያ ኣዝዩ ብዙሕ መሰናኽላትን መቕዘፍትን ዕንወትን እናሃለወ፣ እታ ሃገር እውን ናይ ምፍራስ መጻኢ እናንጸላለዋ፣ ቀዳማይ ሚኒስተር ኣብይ ኣሕመድ ግን ኣብ ናቱ ዓለም እዩ ዝነብር ዘሎ። እቲ መራሒ ኣነ ድኻታት ምሕጋዝ እዩ ባህገይ እዩ ዝብል። ናይ 1000 ሰባት ህይወት እንተድሒነ ካብኡ ዝዓቢ የለን ድማ ይብል፣ ናይ ሚልዮናት ሰባት ህይወት ኣብ ሓደጋ እናሃለወ። ኣብይ ብተወሳኺ ካብ መሪሕነት ምስ ወረድኩ ሚልዮናት ኢትዮጵያውያን ክበኽዮም፣ 100 ካብ 100 ርግጸኛ እየ። ኢትዮጵያውያን ብምኻደይ ሕጉሳት ኣይክኾኑን እዮም፣ ክጉህዩ እዮም ክብል ንጸሓፊ ጆን ሊ ኣንደርሶን ገሊጹሉ። ዝኸበርኩም ሰማዕትና፣ ንሎሚ ተዳልዩ ዝነበረ ኣፍሪቃ ኣብ ሰሙን እዚ ኣብዚ ተፈጺሙ ኣሎ። ዝመጽእ ሰሙን ብኻልእ ትሕዝቶ ክሳብ ንራኸብ፣ ሰናይ ቅነ።